እቲ ብላሽ ኣቦ ከዛውሮም ኢሉ ወሲድዎም ጓለይ። ማማይ፣ ኣነስ ንዕኡ ዘይፈትዎ ሕማቕ ሰብ እዩ። ወይለከ ዲቦራ ጓለይ። እዚ ሰብ ምቕታል ምሽ ሓጢኣት ድዩ? ስምዒ እስከ ዲቦራ ጓለይ፣ ንምንታይ ደኣ እዛ ሕቶ ሕጂ ከልዒልክያ? ገለ ትፈልጥዮ ነገርስ ኣሎ። ስምዓኒ፣ ኣነ ኸኣ ዝፈልጦ ጉዳይ የብለይን እብለካ ኣለኹ። ቁሩብ ተስተውዓልኩሉስ በረኸትሲ ገለ ምትሕሓዝ ኣለዎ ምስዚ ጉዳይ። ከምኡ ኮይኑ ይስምዐኒ ኣሎ ንዓይ መሓዛ። ሰባት ከኣ ገበነኛታት ምዃንኩም ኢሎም ከኣ የላግቡልና ኣለዉ። እቲ ሽዑ ምስ ኣጋጠመካሲ ድውል ኣቢልካስ ንምንታይ ዘይነገርካኒ? ንጓል ሓፍተይ ዝቐተለ ዋግኡ ከይከፈልክዎ ኣይክዕርፍን። እሞ ተተቐትለትከ? ኣነ ድየ ቀቲለያ? ንስኻ ኢኻ፣ ንስኻ ኢኻ።